سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم ኣብትሕቲ ማናጀር ጀሮኒሞ ብራቦ ሮድሪገዝ ዝርከቡ ኤርትራውያን ኣትሌታት ዕቑበ ክብሮምን ኮኸብ ተስፋ ጋብርን ኣብ ማራቶን ሊዝበን ናይ ፖርቱጋል ዝሓለፈ ሰሙን ተሳቲፎም ነይሮም ነቲ ኣዝዩ ኣድካሚ ውድድር ድማ ካብ ጾታ ደቂ ተባዕትዮ ኤርትራዊ ኣትሌት ዕቑበ ክብሮም ንውድድሩ ብ2 ሰዓትን 10 ደቂቕን ባዶ ካሊታትን ግዜ ብምዝዛም ናይ ሻምናይ ተርታ ሒዙ ኣብ ተመሳሳሊ ውድድር ካብ ጾታ ደቂ ኣንስትዮ ድማ ኤርትራዊት ኮኸብ ተስፋ ጋብር ንውድድራ ብ2 ሰዓትን 33 ደቂቕን 17 ካሊታት ግዜ ናይ መዛዝን ሕንጻጽ ምርጋጽያ ካብ ትጽቢት ብዙሓት ወጻይ መበራብዓይ ተርታ ብምርካብ ንማናጀሮም ክልቲኦም ጸባላሕሚ ኣስትዮም ኣለዉ ብዘይካዚ ኣብቲ መዓልቲ ዝተኻየደ ሊዝበን ፍርቂ ማራቶንን ኣካል ናይቲ ውድድራት እዩ ነይሩ ኣብዚ ሰለስተ ኤርትራውያን ደቂ ተባዕትዮ ማለት ኣማኒኤል መሰል ዓወት ሃብተ ክብሮም ገብረ እግዚኣብሔርን ተሳቲፎም እዮም በዚ መሰረት ኣማኒኤል መሰል ንውድድሩ ብ1 ሰዓትን 3 ደቂቕን 2 ካሊታትን ግዜ መበል ሻምናይ ተርታ ክረክብ እንከሎም ዓወት ሃብቶም ድማ ብ1 ሰዓትን 3 ደቂቕን 12 ካሊታትን ግዜ መበል ታሽዓይ ክብሮም ገብረ እግዚኣብሔር ድማ ብ1 ሰዓትን 3 ደቂቕን 17 ካሊታትን ንውድድሩ ብምፍጻም መበል 10 ተርታ ኮይና ኣትዮም እዚ ድማ ምስ ቀዳሞት 10 ኣትሌታት ክፍጽሙ ምኽኣሎም ካብ ብዙሓት ኣድናቆት ረኺቦም ኣለዎም መበል ሳልሳይ ግዚኡ ኣብ ቻይና ክካየድ ዝቐነ ቱር ጓንጉዝጆ ኣትሎም ኣብዚ ቢዩሲአይ ናይ ክልተ ሓይል ፈረስ መዐቀን ዘለዎ ናይ 6 መድረኻት ዕምሪ ዘለዎ ውድድር ኤርትራዊ ፕሮፌሽናል ተቐዳዳማይ ክለብ ኣስታና መርሃዊ ቅዱስ ክሳተፍ ምቕናይ ዝፍለጥ እዩ ብኣጠቓላሊ ዝተረኸበ ውፅኢት ድማ እዚ ይመስል ብሁሉል ግዜ ናይ 22 ሰዓታትን 42 ደቂቕን 42 ካሊታትን ግዜ ኣባል ክለብ ኪክስቴፕ ስፓኛዊ ኤንሪክ ማስ ሻምፒዮን ቱር ጓንጉዚ ናይ 2019 ክኸውን ከሎም ኤርትራዊ መርሃዊ ቅዱስ ድማ ብ53 ካሊታት ግዜ ተበሊጹ መበል 17 ቦቱ ከድፈረ ንውድድራቱ ፈጺሙ ጀርመናዊ ፓስካል ኣከርማን ብ62 ነጥብዩ ናይ ነጥብ ማልያ ንሓላል ክወዛዝ ኻለም ኣብዛ ማልያ መበል 45 ዝነበረ ኤርትራዊ መርሃዊ ቅዱስ ድማ ናብ መበል 51 ለጠቕ ክብል ክኢልዮም ናይ መንስያት እትወሃብ ማልያ ስፓኛዊ ኤንሪክ ማስ ኣብ ትሕቲ ቁጥጥሩ ከውዕላ እንከሎም ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ድማ ብ41 ካሊታት ግዜ ተበሊጹ መበል ሻምናይ ደረጃ ሒዙ ውድድር ፈጺሙ ንብሉጽ ተቐዳዳማይ ኣንበሳ ዓቐብ እትወሃብ ልብሲ ፖላንዳዊ ቶማስ ማርሲንስጊ ብ40 ነጥቢ ጎብለል ኮይኑ ብጋንታ ድማ 68 ሰዓታትን 11 ደቂቕን ባዶ ካሊታትን ግዜ ቤልጂማዊት ክለብ ሎቶ ሶዳል ነዚ ውድድር ክትዕወተሉ እንከላ ናይ ኤርትራዊ መርሃዊ ቅዱስ ክለብ ኣስታና ዝኾነ ድማ ብ17 ካሊታትን ግዜ ቢሕራ መበል ሳልሳይ ተርታ ሒዛቱሉ እያ ናይ ቅድም ተኸላኸላይ ኣርሰናል ነበር ሶል ካምፕበል ሓድሽ ኣሰልጣኒ ክለብ ሳውዘርን ዩናይትድ ኮይኑ ተመሪጹም ወዲ 45 ዓመት ካምፕበል ምዛ ናይ ሊግ ሓደ ጋንታ ን2 ዓመትን መንፈቕን ዘጽንሖ ውዕልዩ ፈሪሙ ዘሎም ኣብ ሓንቲ ናይ ቱርኪ ዲቪዥናት ዝኾነት ኮንያ ስፖር ከም ሓላዊ ማዕጾ ኮይኑ ዘገልግል ዘሎም ሴርካን ኪሪንቲ ድሕርቲ ጋንቱ ምስ ሸኒ ማላትያ ስፖርት እናተጻወተት እንከላ ጾታ ካብ ዝጅምር 13 ካሊታት ጥራይ ምስ ተላዕሎም ብዝገበሮ ጌጋ ግዳይ ዝቐልጠፈት ቀይሕ ካርድ ናይ ዓለምና ኮይኑ እቲ ወዲ 34 ዓመት ሓላዊ ውልዳት ሴርካን ኪሪንቲ ነታ ካብ ዝተሓዘ ወጻኢ ዝነበረት ኩዕሶ ብኢዱ ብምትንካፍ እዩ እዚ ፍጻሜ ኣጋጢሙ እዚ ንሃገራት ጋንታ ቱርክ ወኪሉ ኣብ 3 ግጥማት ተራእዩ منبارو زغلصل حلا ولدات مسرتاو جيجا بمغغاي طراي اب تاريخ كعسو غير عالمنا زعابي جيجا سريحلهم እቲ ብኣጥቃዓይ ኣንጻር ጋንታ ምርዮንኬ ፎፎና ድሕርቲ ጸቕጢ ዝተፈጥረሉ ንኹዕሶ ክሕዝ ተገደደ ቱርካዊ ሓላ ውልዳት ዋላ እኳ ነቲ ግጥም ዝመርሕ ዝነበረ ማእከላይ ዳኛ ከተልሎ እንተፈተነ እቲ ብሙሉእ ወኑ ዝከታተል ዝነበረ ዳኛ ግን ግደፍ እንታይ ኢኻ ትገብር ዘለኻ ብምባል ካብ ሜዳ ከም ዝባረር ይገይርዎ ድሕርቲ ኣዝዩ ኣጫራቆ ኮይኑ ዘሎ ጉዳይ ሓላ ውልዳት ኪሪንቲ ብዝፈጸሙ ጌጋ ንደገፍቲ ጋንቱን ኣካየድቲ ክለቡን የቕሬታ ብዝገበርኮ ኣዝዩ ዓብዪ ጌጋ ብምባል ክዛረብ እንከሎም ነቲ ግጥም ድማ ኣብ ትሕቲ ሮቢን ያልሲን ትስልጥን የኒ ማያትላ ስፖርት ማ ካብ ጉሌርመ ብዝረኸበታ ሸቶ ሙሉእ 3 ነጥቢ ከሲባ ክትወፅእ ክኢላ እያ
ግጥማት ግሎባል ክለባት ኤውሮጳ ማለት ሻምፒዮንስ ሊግ ናይ ሳልሳይ ሰሙን ፀወታታቱ ትማል ምሸት ኣሰላሲሉ ነይሮም ብባየርን 7-2 ተረቲዓ በዚ ውድድር እዚ ሰለሎ ዝኣተዋ ዝሓለፈ ዓመት ኣብ ፍጻመ ዝበፅሐት እንግሊዛዊት ክለብ ቶተንሃም ንክሬና ዝቬድካ 5-0 ብምርታዕ ናብ ሓዲድ መንገዲ ዓወት ተመሊሳላ ቅድሚ ዕረፍቲ ድሕሪ መስበርቲ ሂጎ ሎሪስ መዝነት ሓለቓ ጋንታ ተረኪቡ ዘሎ ሃሪኬን ነቶም ንጋንትኡ ክገድፉ ዝምሕፀንዎ ዘለዉ ሰባት መልሲ እትኸውን ቀዳመት ሾቶ ከመዝግብ እንከሎም እንኮ ኣብ ባሎን ዲዮር ተሓፂ ዘሎ ኤስያዊ ተፃዋታይ ሂንሚንግ ሶንግ ድማ ኣብ መበል 16-44 ደቂቕ ብዘመዝግበን ሸቶታት ጋንትኡ ንዕረፍቲ 3-0 ክትመርሕ ኣኽኢሎማ ድሕሪ ዕረፍቲ ኤሪክ ላሜላ ስሙ ኣብ ዝርዝር ኣመዝገብቲ ሸቶ ክውስኽ እንከሎ ኣብ መወዳእታ ድማ ሃሪኬን ንዕኡ ካልእቲ ንጋንትኡ ድማ ሓምሸት ሸቶ ኣመዝጊቦም ፀወታ ድማ ብዓወት ቶተንሃም 5-0 ተዛዚሙ ነዚ ምድብ ተቐድልሶ ዘላ ባየር ሙኒክ ናብ ግሪክ ጌሻ ምስ ኦሎምፒያኮስ ገጢማ 3-2 ብፀቢብ ድማ ተዓዊታ ኣብዚ ዓመት ኣደናቂ ብቕዓት ዘርኢ ዘሎ ኣጥቃዓይ ባየር ሙኒክ ሌቫንዶቭስኪ ሎሙን 2 ሸቶታት ኣመዝጊብሎም ንምድብ ሓደ ብምሉእ ነጥቢ ትመርሖ ዘላ ፒኤስጂ ንክለብ ብሩዥ ብተመሳሳሊ 5-0 ተሳሂላታ ፒኤስጂ ማውሮ ኢካርዲ ምዘመዝገባ ሸቶ 1-0 መሪሓያን ዕረፍቲ ወፅያ ድሕሪ ዕረፍቲ ግን ኣሰልጣንያ ቶማስ ቱኸል ንተፃወቱ እንታይ ከም ዝገበረሎም ንልዳት ክለብ ብሩዥ ብሸቶታት ከዘቕብብዎም ተራዮም ኢካርዲ ካልእቲ ሸቶ ክውስኽ እንከሎ ኣብ መበል 20 ዓመቱ ንሳልሳይ ግዚኡ ንባሎን ዲዮር ብምሕፃዩ ታሪክ ዘፅሕፍ ዘሎ ኪልያን ምባፔ ድማ ሃትሪክ ምስራሕ ንውፅኢት ናብ 5-0 ሰቂልዎም ፒኤስጂ ብኣእማኒ ዓወታት ነዚ ምድብ ትቕልሶላ ሪያል ማድሪድ ብወገና ናብ ቱርክ ጌሻ ንጋላታ ሰራይ ብፀቢብ 1-0 ብምስናፍ ናይዚ ዓመት ቀዳሞት ሙሉኣት 3 ነጥቢ ኣውሒሳ ንእንኮ ሸቶ ሪያል ካብ መስበርቲ ዝተመልሰ ቶኒ ክሩዝ ኣመዝጊብዎም ኣቐዲማ ንፀወታ ዘሰላሰለት ኣትሌቲኮ ማድሪድ ኣብ ሜዳ ንባየር ሌቨርኩሰን ዓዲማ ብእንኮ ሸቶ ኣልቫሮ ሞራታ 1-0 ተዓዊታትላ ሎኮሞቲቭ ሞስኮ ድማ ናብ ቱሪን ጌሻ ኣንጻርታ ንዝውድድር ክትዕወተሉ ትፅቢት ዝግበረለን ጋንታታት ዝኾነት ጁቬንቱስ ዘሰንበደታ መሲላ እኳ እንተነበረት ብ2 ሸቶታት ፓውሎ ዲያባላ ብፀቢብ 2-1 ቀፂዓታ ጁቬ ኣብ ክራማት ካብ መሳርዓ ክትኣልዮ ትፅዕር ዝነበረት ላዦያ ኣብ መበል 77 ደቂቕን 79 ደቂቕን ሸቶታት ኣመዝጊብወን ኣብዚ ውድድር ናይ ሚታዊት ዓወት ጉዕዞ ዝቐፀለቶ ሻምፒዮን ዓዲ እንግሊዝ ማንቸስተር ሲቲ ንኣትላንታ ካብ ድሕሪት ተበጊሳ ብገፊሕ 5-1 ቀፂዓታ ኣትላንታ ድማ ብፍጹም ቅላዕ ካብ ሚኖስላቭ ብዝረኸበታ ሸቶ መሪሕነት ክትሕዝን ከላ ታሪኻዊ ኣመዝጋቢ ሸቶ ማንቸስተር ሲቲ ሰርጂዮ ኣጉሮ 2 ሸቶታት ምምዝጋብ ነቲ መሪሕነት ብኣንጻሩ ገበሮም ድሕሪ ዕረፍቲ ንሽልማት ባሎን ዲዮር ኣብ ቀረባ ዓመታት ክዕወተላ ብዙሓት ዝግመት ዘሎ ራሒም ስተርሊን ነቲ መድረኽ ንምቁፅጻር ተበራቢሩ ከም ውፅኢቱ ድማ 3 ሸቶታት ኣመዝጊቡ ሃትሪክ ምስራሕ ንውፅኢት ጋንቱ ሰማይ ኣዕሪግዎም ኣብዚ ፀወታ ውልዶ ኣካፋሊ ማንሲቲ ፊል ፎደን ብ2 ቢጫ ካርድ ካብ ሜዳ ብቀይሕ ካርድ ተባሪሩ እዮም ካልኦት ኣባላት ናይ ዝምድብ ሻክታር ዶነስክን ዳይናሞ ዛግረብን ኣብ ዘካየዶ ፀወታ ድማ ማዕረ 2-2 ተፈላለዩን ኣለዋ ሎም ምሸት ሊቨርፑል ምስ ገንክ ኣብ ግጥማት ሻምፒዮንስ ሊግ ኤውሮፓ ኣብ ትፅመደሉ ግብፃዊ መሐመድ ሳላሕ ኣብቲ ፀወታ ክረአ ተስፋ ከም ዘለዎ ተሓቢሩ ድሕርቲ ዝሓለፈ ሰንበት ጋንቱ ምስ ማንቸስተር ዩናይትድ ናይ ፕሪምየር ሊግ እንግሊዝ ፀወታ 1-1 ዝተፈላለየትሉ ብሰንክቲ ኣቐዲሙ ዘጋጥሞ ናይ ብርክ ማህረምቲ ከረክብ ዘይከኣል ኣጥቃዓይ ይኹን እምበር ድሕርቲ ክግበረሉ ዝፀንሐ ሕክምናዊ ክንክን ኣብዚ ሰዓት ሊቨርፑል ምስ ገንክ ኣብ ተካይዶ ፀወታ ክስለፍ ዘለዎ ዕድል ርሒብ ኮይኑ ይርከብ እቲ ብሰንበት ብዲቦክ ኦሪጊ ቦቱ ዝተሸፈነ ተፃዋታይ ነዚ ግጥም ድሉ ምህላው ድማ ዮርገን ክሎፕ የረድም ወዲ 27 ዓመት መሐመድ ሳላሕ ብጠቕላላ 27 ሸቶታት በፂሕሎም ኣሰልጣኒ ዮርገን ክሎፕ ምስ ስካይ ስፖርት ብዛዕባ መሐመድ ሳላሕ ኣመልኪቱ ኣብ ዝገበሮ ጋዜጣዊ መግለፂ ሳላሕ ምስ ገንክ ኣብ ነካይዶ ፀወታ ዘርክብ ኮይኑ ኣይስማዓንን ክብል ህውኽ መልሲ ሂብ ምንባሩ ይፅብፀብ ገንክ ኣብ ዝሎም ምሸት ምስ ሊቨርፑል እተካይዶ ፀወታ ኩሎም ኣባላታ ኣብ ፅቡቕ ናይ ኩነታት ጥዕና ከም ዝርከቡ ይዝሕበር ኣብዚ መድረኽ ናይ ሻምፒዮንስ ሊግ ኤውሮፓ 3 ግዜ ዓወት ተጎናፂፋ ዝነበረት ኣያክስ ነቲ ኣብ ሜዳ ዮሃን ክሩፍ ምስ ቸልሲ እተካይዶ ፀወታ ናይ ማዕረ ወይ ድማ ዓወት ሒዛ ክትወፅእ ምዃና
ብዙሓት ዘካትዑም እታ ብኣሰልጣኒ ኤሪክ ተንሃግ ትእለ ነዘርላንዳዊት ክለብ ንምድብ 8 ብ6 ሸቶ ፀብለል ኢላቶ ትርከባላ ነዚ ሎም ምሸት ምስ ቸልሲ ዝፅበያ ዘሎ ፀወታ እንተተዓዊታትሉ ድማ ክሳብ ናይ ኣውዲቕ ካብ ሕላፍ ዘሎ ፀወታ ክትበፅሕ ዝእግማ ከም ዘየልዮም ተንተንቲ ስፖርት ምስ ጭብጡ ዘረድኡ ቅድሚ 3 ሰሙን ብሊለ ብፀቢብ 2-1 ድሕሪ ምርትዓ ነጥቢ ዘጥፍአ ቸልሲ እዚ ይኹን እምበር 6 ዓወታት ኣመዝጊባ ምህላዋ ግን ንፀወታ ናብ ረብሓ ክትቅይሮ ትኽእል እያ ዝብሉን ኣይተሳኑን بحفش كرجن أياكس نكم دوني فان فيدك نيكولاس تاغلافيكو دو سانتاديش أبزغتم كتر يوم تسفح دير علم بمنصر ذكر أنكلو أصلت أني تشيلسي إنجليزاوي فرانك لامبر أندرياس كريستنسن أنطونيو ريديغر روس باركلي نيغولو كانتي روبن كلوف جستيك كسلفهم تسبيتي قبرولم إمرسنن سيزار أزبليكيتانغن أنصار أياكس نمورادم تخلو أترات أركويني زولم بزيكازي لو مشت أرفي ليبسيك مس زنيت فنفيكا أنصار ليون إنتر ميلان مس بورشا دورتموند ليلة أنصار فالنسيا سالزبرغ مس نابولي سلافيا براهادما مس بارشلونة كتصوت هاين ሓደ ካብ ዓበይቲ ሓርበኛታት ኩዕሶ እግሪ ዓለምና ዝኾነ ኣርጀንቲናዊ ዲያጎ ማራዶና ነታ ናብ ታሕተዋይ ዲቪዥን ንኸይትምለስ ትልኽ ትብል ዘላ ክለብ ጂምናዝያ ላፕላታ ናብ ንቡር ንምምላስ ዝነኣት ፃዕርታት የሰላስል ምህላው ተፈሊጡ በዚ ዘለዎ እንተቐፂል ድማ ነታ ጋንታ ምስ ቀዳሞት ክትውድእ ክኽእላ እዩ ጂምናዝያ ላፕላታ ዝሓለፈ 2 ዓመታት ሕማቕ ናይ ፀወታ ግዜ ከም ዘሕለፈት ስታትስቲክስ ክለባት ኣርጀንቲና የረድም زاغانتا كساب حجي كاب زكايدو تحموش قطمات حانت نطب طراي اكيبا اب تحتواي مسالل ناي ديفيجنات ارجنتينا تدربيا بمهلاوا دما كاب زلاتو مواصو كدحنا دياغو مارادونا تسفات حدير ولم بز مسرت مارادونا نتوم اب تاغانتا كتصاوتو زيدل تصاوتي نخوصو قطليا مبراتي ولعلهم الله يباليوم اتوم كتصاوتو زل دما صعرتاتهم كحيلون عقمهم كبكبلون مخير يركب زي كازي مسدمم زخونه مارادونا كانت ارجنتينا مرغمات ناي تاغانتا كسبرو ጻውዒት አቅሪቡሎም አሎም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ አዳሊናልኩም ዝነበርና ስፖርታዊ ትሕዝቶታት አብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን